ክቡራት ሰማዕቲ ረድኤርና ከመይ ቀኒኹም? ጽባሕ 18 መስከረም እዩ። እዛ ዕለት እዚኣ ኣብ ታሪክ ኤርትራውያን እታ ብጸላም መዓልቲ ትዝከር ነፃ ፕረስ ብወግዒ ዝተኸልከለሉ ኣብ ዓድና ኣብ ኤርትራ ፖለቲከኛታትና ዝተኣሰሩሉ ዕለት እዩ። ልክዕ ቅድሚ 21 ዓመት እዛ ዕለት እዚኣ ንኤርትራውያን ጋዜጠኛታት ፖለቲከኛታትን ብሓፈሽኡ ንደለይቲ ለውጢ ኤርትራውያን ኣፎም ዝዓበሰትን ኣብ ቤት ማእሰር ክሳብ ሕጂ ንኽነብሩ ማዕፆ ዝረሓወትን እያ እሞ ነዚ ዕለት እዚ ብዝተፈላለየ ዓመት መፀ ይዝከርን ይኽበርን እዩ። ኪኖ ዝኽሪ ሕድሮም ኣብ ምፍፃም ይኹን ካልእ ብዛዕባ እዚ ኣብ ኤርትራ ዘሎ ኩነታት ናይ ማእሰርትን ናይ መጭወይትን ናይ ሕቃቕ ብዘይ ፍርዲ ኤርትራውያንን ከም ባህሊ ተለሚዱስ ዝተረስዐ እውን ዝመስለሉ ኩነታት ኣሎ እሞ ነዚ ብዝምልከት ሓሳቡ ከካፍለኒ ፈቃደኛ ኮይኑ ዘሎ ኣቶ ኣሕመድ ኑር ብርሃኑ ሓጎስ እዩ። ይቀኒለይ ኣቶ ኣሕመድ ክብረት ይሃበለይ። ኣቶ ኣሕመድ ቅድሚ ሕጂ እውን ኣብ ሬድዮ ኤረና ቀሪብካ ነርካ ዕባይ ቤት ምሰውራን መምህርን ኣብ ኣሜሪካ ኣብ ትውልቃዊ ዋኒንካ እውን ዝተዓወትካ ሰብ ኢኻ ወይ ከም ኣብነት ክጥቀስ ትኽእል ሰብ ኢኻ። ፅባሕ ትበዓል 18 መስከረም 2022 ከምቲ ኣቐዲመ ዝጠቐስኩ መበል 21 ዓመት እዞም እሱራትና ኢና ነብዕሎ ዘለና ናይ ዝኽሪ ግዜ ናሕልፎ ዘለና ንምባል እዩ እሞ ንዓኻ እዚ ዕለት እዚ እንታይ ትርጉም እዩ ዘለዎ? ብኸመይ ኢኻ ክትገልፆ ትኽእል ነዚ ኣብ ኤርትራ ዘይንውር ናብ ንቡር ተቐፂሩ ዘሎ ዘስካሕክሕ ህይወት ኤርትራውያን? ይቀኒለይ ሓረጉ ቀለታ ከም ኩሉ ግዜ እቲ ንህዝቢ ኤርትራ ቁኑዕ ሓበሬታ ወይ ጭቡጥ ሓበሬታ ንምሕላፍ እትገብርዮ ዘይሕለል ቃልሲ ከመስግነኪ ይፈቱ። ብኸማኽን ካልኦትን ከኣኒ ህዝቢ ኤርትራ ኩሉ ግዜ ኣፍልጡ ንፍትሒ ንሓቂ እናቐረበ ይኸይድ ከም ዝህሉ ምጥርጣር የብለይን። መስከረም 18 ናይ ብሓቂ እቲ ዕለት ከም ዝኾነ ዕለት እዩ። ነቲ ዕለት ዝገልጾ ሓደ ፍጻሜ ኣብ ኤርትራ ግን ነይሩ። ነቲ ኣነ ብንእስነተይ ከም ኩሉ ኤርትራዊ ክቃለስ ኢለ ዝወፃኹሉ ዕላማ ንነፃነት ሙናፅነት ከኣኒ መርኣይኡ ነፃ ሰብ ኣብ ዓዱ ናይ ምህላው እምነት ናይ ብሓቂ ዝተንከፈት መዓልቲ ነይራ ማለት እዛ መስከረም 18 2001 ከም ሰብ መጠን ቅድሚኡ ጽቡቕን ሕማቕን ናይ ኣካይዳ ጊዜያዊ መንግስቲ ኤርትራ ርእይቶታት ነይሩኒ። ግን ኣብ መስርሕ ብዙሕ ነገራት ክመሓየሽን ክዕረይን ዝኽእል ከም ምዃኑ ኣሚነ ተስፋይ ልክዕ ቃልሲ ዝነበረ ኣብ ድሕሪ ቃልሲ እውን ህዝቢ ኤርትራ ዝሓቁፅ ጎፅ ዝሓሊፉ ሰላማዊትን ልምዕትን ብርህትን ኤርትራ ክምስርት ይኽእል እዩ ዝብል እምነት ኩሉ ግዜ ኣብ ውሽጠይ ኣብ ሕልናይ ነይሩ ማለት እዩ። ህዝባ ድማ በቲ ተመክሮን እቲ ታሪኹን ንዑይ ዝምስክር ህዝቢ ልባም ህዝቢ가 ብሓደ ሓቢሩ ፍትሓዊትን ነፃን ኤርትራ ከምፅእ ተቃሊሱ ተነፃነት መፅዩ ተፍትሒ ብሓር ጎፅጎፅ ነይሩ። እዛ መስከረም 18 2001 ግን ነቲ ብዙሕ ዝነበረና ተስፋታት ወይ ዝነበረን ተስፋታት ከም ዝቕህም ዝገበረት እያ። ብፍላይ ነቲ ንናይ ሰብኣዊ ናፅነትን ሰብኣዊ ሓርነትን ብዝምልከትን እቲ ልዕሊ ሕጊ ልዕሊ ኩሉ እዩ ንዝብል እምነተይ ኣብ ኤርትራ ብሓቂ ሞራለይ ከም ዝስበር ዝገበረት መዓልቲ ነይራ። ድሕሪኡ ድማ ኩሉ ግዜ ኣእሙረይ ምስቶም ሽዑ ነቲ ሕቶታት ዘቕረቡ ወይ ነቲ ሓቅታት ክገልፁ ዝፅዕሩ ነበሩ ፀሓፍቲ ናይ ብዙሓት ናይ ነፃ ጋዜጠኛታትን እቶም ምዝማድ ነቲ ዝነበረ ኩነታት ንህዝቢ ከፍልጡ ንተጋዳላይ ከርእዩ ላዕልን ታሕትን ኢሎም በጃ ኮይኖም ዘለዉ 15 ኮኑ ኪንኦም ኣብ ማኢት ካልኦት ተጋደልትን ህዝብን ይረኣይኒ ማለት እዩ። እቲ ኩነት እቲ ከኣኒ ኩሉ ግዜ ንዓደይ እንዳፈተኽዋ እንዳፍቀርክዋ ትፍፃመቲ ግን ኣብ ዓዱ ብዛዕባ ዓዱ ክዛረብ ዝእሰረላ ዓድን ነፃ ኮይኑ ክፅሕፍ ወይ ክደርስ ዘይክእለላ ደራስን ዓዲ ብምዃና ከኣኒ ኩሉ ግዜ ይጉዳእ ማለት እዩ። እቲ ነገር እቲ ብዘይ ምህላው ከኣኒ መመሊሰ ንኽሰርሕን ንኽፅዕርን ነቲ ኩሉ ደላይ ፍትሕን ደላይ ናፅነትን ኤርትራዊ ከኣኒ ሓቢረ ምስኡ ናይ ሓባር ፍታሕ ንኽረክብን ኩሉ ግዜ ኣብ ሂወተይ ደፋኢት ወይ ከዓ ድራኺት ዕለት እያ። ነቶም ዝኸዱን ዝተኣስሩን ዘለውን ዘየለውን ከዓ ኩሉ ግዜ ከም ሰባት ነብሰይ ኣብቲ ናቶም ጫማ ወይ ስካርባእቲ ክሪኣ ከለኹ ናይ ብሓቂ ደቂ 50 ዝነበሩ ደቂ 60 ሕጂ ደቂ 70 ማለት እዩ። ናይ ብሓቂ እቶም ደቂ 20 ደቂ 30 ዝነበሩ ከዓ ደቂ 40 ገለን ደቂ 50 ማለት እዩ። ምስቲ ዝነበሮም ሕዱር ሕማማትን ምስቲ ዝነበሮም ድኻምን መውጋእትን ካልእን ነዚ 20 ገለን ዓመት እዚ ከመይ ኢሎም ዝፀውሩ ኾኑ ይህሉ
إلى يحسب مو أتم بطعياتنا أبصبو أب نور كنتات دانا برنا خمان موتن حمامن زي تعرف نقدر كوين زوزنا زلوس نتما سقاين أبيكم زلوا زي فلوتون أب سبيبن سلماتن زيره كنتاتن حكمنا زي بقولون سرع أما جاكبا زي بقولون سي أنت هيكون خوني لك حسبه الله مورالي بتعمي يتنكف مالتي ኣብቲ መእተውን ዝሰገርክዎ ኣሕመድ ካብቶም ኣቐዲሞም ነዚ ስርዓት ናይ ኤርትራ ዝተቃወሙ ሰባት ኢኻ ምስ ውሕዳት ከለውካ ዳ ከምዚ ሕጂ ብዙሕ ሰብ ተኣኪቡ ይኣክል ክብል ወይ ብካልእ መልክዕ ተወዲቡ ክቃለስ ከይጀመረ ከሎ ካብቶም ቀዳሞት ንፍትሒ ድምፅኻ ዘስማዓካ ሰባት ኢኻ ብፍላይ ከዓ ካብቶም መሳቱኻ ዕባይ ቤት ምሰውራ ካብቶም ቀዳሞት ተቃወምቲ ኢኻ ክትበሃል ትከኣል 18 መስከረም ክንብል ከለና ናይ ቅድሚ 21 ዓመት ጥራይ ስለ ዘይኮነ ማእሰርቲ መጭወይቲ ብዘይ ፍርዲ ሰብ ምሕቃቅ ኣብ ኤርትራ ባህሊ ኮይኑ 18 መስከረም ኢና ንዛረብ ዘለና እምበር ድሕሪኡ ናይ በዓል ወዲ ዓሊ መፅዩ ድሕሪኡ ናይ ካልኦት ምንቅስቃሳት መፅዩ ርኡዩን ዘይርኡዩን እቲ ስርዓት ዘይቅበሎ ነገር ሰባት እናሕቀቀ እናኣሰረ እናጨወየ እዩ ዝነብር ዘሎ እዚ ባህሊ ኮይኑ እዚ ባህሊ እዚ ሰረት ሒዙ ብፍላይ እዞም ሕጂ ደቂ 21 ዓመት ኮይኖም ዘለዉ ቆልዑ እዞም ንብሎም ዘለና ሰባት እውን ኣይፈልጦምን እዮም እዚ ኣብቲ ሕብረተሰብ ኤርትራ ምፅይዎ ደሎ ዕንወት ከመይ ጌርካ ክትገልጦ ትኽእል እቲ ምዕቀኑ እኮ እዮም እዞም ኣብዚ ዕለት እዚ ዝተኣስሩ ጋዜጠኛታትን ናይ ፖለቲካ ካድራትን ዝነበሩ ናቶም ማእሰርቲ እኮ ምልክት ሞት ናይ ፍትሓዊ ወይ ከዓኒ ሕጋዊ ስርዓት ኣብ ኤርትራ እዩ ማለት እዩ ምክንያቱ ናይ ህዝቢ ወኪላት እንተ ነይሮም በቲ ናይ ሽዑ ምዕቀኒ ካድረታት ናይ ትውድብ ኮይኖም ነቲ ህዝባዊ ግንባር ንዲሞክራሲን ፍትሕን ዝበሃል ካብ ዘቆሙ 75 ተጋደልቲ እንድሕር ነይሮም እዚኣቶም ወከልቲ ባይቶ ናይቲ ህዝቢ እዮም ማለት እዩ በቲ ሽዑ ዝነበረ ግዝያውነት ማለት እዩ እቶም ጋዜጠኛታት ከዓኒ ልክዕ ከምቲ ሳልሳይ መሓውር ናይ መንግስቲ ኮይኖም ንሓቅታትን ሓሶታትን ወይ ከዓኒ ንሓበሬታታትን ምዕባሌታትን ናይ ሓደ ሃገር ነፃ ኮይኖም ወገን ከይወሰዱ ሓቀኛ ዝኾነ መልእኽቲ ዘመሓላልፉ እዮም ሕጂ ንባይቶ ናይ ህዝቢ ወይ ንባይቶ ንህዝቢ ክውክሉ ኢልካ ብግዝያውነት ንዝገበርካዮም ሰባት እንድሕር ደኣ በቲ ዝተዋሃቦም ሓላፍነት እናሰርሑ ሱቅ ከም ዝብሉ እንድሕር ይግበሩ ሃልዮም ኮይኖም ጋዜጠኛታት ከዓ እቶም ነቲ ኩሉ ሓቅታት ንህዝብን ደቁን ንምብራህ ኢሎም ሰሪሖም እንድሕር ከም ዝፅልሙ ትጌርካ ክልተ ዓበይቲ ነገራት ኣፊስካ ኣለካ ማለት እዩ ነፃ ሓጋጊ ነፃ ወሳነ ኣካል ኣሲርካ ነቲ ዝግበር ኩሉ ንጥፈታት ከዓ ብነፃነት ወገን ከይወሰዱ ሓቅታት ከብርሁ ዝኽእሉ ጋዜጠኛታት ከዓ እንድሕር ድማ ደጊምካ ኣሉ ክልተ ዓበይቲ መብራህቲ ጥፊእካ ኣለካ ማለት እዩ እዚ መብራህቲ እዚ ኣብ ዝጠፍኣሉ ሰብ ናበይ ገፁ ከይድ ከም ዘሎ ድንግርግር ብሎ ኣብ ፍርሒ ኣቱ ፍርሒ ድማ እንድሕር ዓብሊልካ ከዓኒ ናይ ብሓቂ ንፁር ዝኾነ ራእን ስራሕን ክትሰርሕ ትኽእልን ኢኻ ስለዚ እዚ ንሪኦ ዘለና ድንግርግርን ፍርሕን ዓዲ ምግዳፍን ሕንፍሽፍሽን ኣብ ሓደ ዓዲ ብሕጊ ክትሓተሉ ሲ ከም ተኣሰረካ ከማን ክትገልፀሉ ኣብ ዘይትኽእል ደረጃ ወይ እውን ንሓደ ሓደ ሰባት ሓውኻ ወይ ሓፍትኺ ገሪት ሓፍትኻ ወይ ግለ ሓውኻ ተኣሲሩ ከመየሎ ኣብ ትብለሉ ግዜስ መን ኢሉካ ድሕር ተኣሲሩካ ብሓቅነቱ ውፅእ ተባሂሉ ሰብ ከም ተኣስረ እውን ክፍለጠሉ ዘይደለሉ ግዜ ዘይሓትሉን ከም ንቡር ተወሲዱ ዘይንቡራ ናብራ ንክንነብር ተገዲድና እቶም ዓበይቲ ብኡ ዕድሜና ወዲእናስ ነቶም ንኣሽቱ ኮምፕሊትሊ ኣብ ፍፁም ዘይሕሰብ ነገር ንሕና ነብስና ዘይገበርናዮም ሳቶም ክገብርዎ ኢልና ክንሓስብ ኣብ ንኽእለሉ ደረጃ በፂሕና ማለት እዩ ግን ዑረት እዩ ማለት እዩ ባይቶኣን ጋዜጠኛታታን ዝተኣስርዋ ዓዲ ዒራ ማለት እዩ ስለዚ ኤርትራ ድማ ድሕሪቲ ኩነት እቲ ትኸደደላ ኣካይዳ ከዓ እዚ ንብሎ ዘለና ሕጂ 21 ዓመት ትሪኦ ኣለኹ ማለት እዩ ኣበይ ሌቨል በፂሕና ኣለና ኣበይ ደረጃ ናይ ውድቀት በፂሕና ኣለና እቲ ኩሉ ሕጂ ዝመፅእ ዘሎ ሳዕቤናት ናይቲ ሽዑ ዝተኸስተ ሕጊ ምፍራስን ዘይፍትሓውነትን ዘኸተሎ ተስፋ ምቁራፅን ኣተሓሳስባን ናብ ተቃውሞ ማዕቢሉ እቲ ተቃውሞ ከዓኒ ኣብ ፀቢብ ነገራት ንኣተወ እዚ ሕጂ ንሪኦ ዘለና ሕንፍሽፍሻት ንክመፅእ ካብ ዘምፅኡ ሓደ ራእይ ምስኣንን መብራህቲ ምጥፋእን ብንፁር ዕላማ ክትከይድ ዘይምኽኣልን ካብ ክኸውን ካብ ዘኽኣሉ ነገራት እዚ ሽዑ ዝተፈፀመ ፍፃመ እዩ ኢለ ክሓስቦ ክእል ይቀኒልኒ ኣቶ ኣሕመድ ቁሩብ ብምእንቲ ምስ ሰብ ከተኣሳስሮ ሰብኣዊ ሸነኸውን ኣገዳሲ ስለ ዝኾነ
ካብዞም ዝተኣሰሩ ጋዜጠኛታት ዝኾኑ መራሕቲ ፖለቲካ ዋላ ግድና ኣይኮነን 2001 ዋላ ድሕሪኡ እውን ቀረባ ትፈልጦም ሰባት እንተልዩ ህይወቶም ክዝክሮ ኤርትራ ዝገበሮ ክዝክሮ ትደልዮ ነገር ኣሎ ዶ? ከም ሃገራውያን መጠን ንኩላቶም በቲ መብዛሕትኡ ህዝቢ ኤርትራ ዝፈልጦም ደረጃ ዝፈልጦም ብማዕዶ ኣብ ፕሮፌሽናል ወይ ከዓኒ ኣብ ናይ ፖለቲካ ሓላፍነት ምንባሮም እቲ ከም ዝኾነ ሰብ ዘለዎ ፍልጠት እዩ ዘለዎ ነበር ብፍሉይ ቅርበት ወይ ኣፍልጦ ሰብኣዊ ኣፍልጦ ዘለኒ የብለይን ከም ሰባት ክዝክሮምን ናቶም ኣስተዋፅኦም ክሪኡ ዝኽኣልኩ ከም በዓል በራኺ ገብረስላሴ ከም በዓል ቢቶ ኣብርሃ ቢትወደድ ኣብርሃ ማለት እየ ካልእ ብፍሉይ ዝዝክሮ ካብቶም ጋዜጠኛታት ከዓ ኣማኒኤል ኣስራት ዝበሃል እሱ ወላ ፐርሰናል ሂወት ናተይ ዝገበረለይ ፅቡቅ ነገራት ኣብ ትምህርቲ ዝሓገዘኒ ማትሪኩሌሽን ንኽሓልፍ ብዙሕ መገድታት ዘርኣየንን ብዙሕ ለይትታት ምሳይ ግዜ ዘጥፍእ ነበረን ክረዳእንን ሰብ ስለ ዝኾነ ፍሉይ ተዘክሮን ትትሕትን ይኹን ኣዘራርብኡ እቲ ዴዲኬሽን ተወፋይነትን ነቶም ብፀቱ ዝገብሮ ዝነበረን ይረኣየንን ማለት እዩ ብሓፈሻ ግን ኩላቶም ወላ በዓል ጀርማንናት ኣብ ከባቢ ጋሻ ኣብ ዝነበርኩሉ ኢን ፐርሰን እውን ፈልጠ መቕሉላት ትሑታት ብስርሖም እምበር ብመዓርጎም ዘይፍለጡ ሰባት ኣፍቀርቲ ሰብ ብጣዕሚ ብኣብነት ክትጠቕሶም ትኽእል ትሑታትን መቕሉላትን ሰባት ዝነበሩ ክዝክር ይኽእል ቤት ምርሰራ ስለ ዝነበርካ ኢኻ ምስ በዓል በራኽን ቤተወደድ ኣብርሃን ፋለጥ ስለኒ ሓቀይ እወ ሓቂ እስከ ሰብኣዊ ባህርያቶም እስከ ነገረና ከም ኩሉ ሓላፊ ኩሉ ሰብ ብላዕሊ ደገ ድፈልጦም ብዙሕ ሓደ ካብ ሓደ ክትፈልዮ ክፀግም ይኽእል እዩ እቲ ሰብኣዊ ባህርያቶም ከመይ ነይሩ እዞም ክልተ በራኽን ቤተወደድን again ኣብቲ ናቶም ውልቃዊ ጠባያት እዚ ክብል ኣይክእልን እየ ብዙሕ ግን በቲ ኣብ ስራሕ ዘርእይዎ ዝነበሩ ጠባያት እቲ ናተይ ነፀብራቅ ክገልፆ ዝኽእል ማለት እዩ ሰብኣዊ ከም ዝብለኪ ፐርሰናል ፍልጠት የብለይን ግን ከም ዝብለኪ ከም ዝኾነ ሰብ ዝፈልጦም ኣብ ስራሕ ግን ሳለ በራኺ ገብረስላሴ ካብ ዜሮ ትሒዘ ይፈልጦ ካብ 1978 ካብ ሽዑ ትሒዙ ኩሉ ግዜ ኣብ ድኻምን ቃልስን ዝነበረ ሰብ እዩ ብዙሕ ግዜ ሓፂር እምበር ነዊሕ ምግላፅ ተኽእሎ ዘይነበሮ ግን ከዓኒ ገላፂ ዝኾነ ሓሳባት ዝነበሮ ተሪር ሰብ ብዙሕ ከምቲ ንሰምዖ ሽዑ ንሪኦን ናይ ሓለፋ ወይ ዝያዳ ድሌታት ዘይነበሮ ኣብቲ ብዙሓት ወይ ሓያሌ ሓለፍቲ ገለ ዝሕመይሉ ነገራት ዘይትረኽቦ ሰብ ንዓና ከዓኒ ፈታዊናን ኣያናን ነይሩ ማለት እዩ ቤተወደድ ኣብርሃ ካብ ድሕሪ 81 ካብ 80 ወይ 81 ድሕሪ ዝፈልጦ እሱ ድማ በቲ እሱ ዝገብሮ ዝነበረ ኣገልግሎት እምበር ውልቃዊ ፍልጠት የብለይን ከም ዝኾነ ሰብ ሰላም ክብሎ ክእል እየ ግን ፍልጠተይ ኣብ ስርሑ ዝተመርኮሰ እዩ ኣብቲ ናይ ገድሊ እዋን መብዛሕትኡ ኣብ ናይ ውትድርናን ውግእን ወረውግእን ተጋዳላይ ኮንካ ናይ ምውጋእን ናይ ምስዋእን ጥራይ ድሌታት ኣብ ዝነበረሉ ግዜ እሱ ቁሩብ ሓደ ፍልይ ዝበለ ነገራት ብጀክኡ ጽባሕ ንግሆ ድማኒ ከምቲ ዝበሃል ናይ ሃገር ሃነፅ ክትኮኑ ወይ ከዓኒ ናይ ሎሚ ዕምበባ ናይ ጽባሕ ፍረ ክትኮኑ ድሕዳ ኮንኩም ሓደ ሰብ ብኩሎንትናዊ ነገራት ክህነፅ ኣለዎ ካብ ዝብል እሱ ኣብ ዝመፃሉ ግዜ ብዙሕ ቅድሚኡ ዘይነበረ ነገራት ክትኣታቶ ርኢና ማለት እዩ እሱ ድማ ከም ናይ ስፖርቲ ባህሊ ካብ ቀደሙ ነይሩ እንዲ ግን እቲ ባህልን እቲ ካልእ ትካላት ናይ ትምህርትታትን ብዙሕ ፕራክቲካል ብዝኾነ መልክዑን ሰባት ናቶም ዝምባሌታት ክፍለጠሉ ዝኽእልን ላብሬሪ ገለ ዝበሃል ብዙሕ ፍሉጥ ዘይነበረ ነገራት ብሰፊሕ ክስራሓሉ ዝጀመረን ከምኡ ድማኒ ካብቲ ናይ ተራ ናይ ሪጅድ ዝኾነ ተሓዛ ናይ ውትድርና ተወፂኡ ናብ ሞር ሲቪላዊ ዝመስል ወይ ድማኒ ንሕናት ዘለናይ ኩነታት ናይ ትምህርትን ተማሃራይን ናይ መንእሰያትን ስለ ዝኾነ ንመንእሰያት እንታይ ክዕግብ ይኽእል እንታይ ከስርሕ ይኽእል ናቶም ሳይኮሎጂ ተረዲኡ ምስ ናቶም ኤጅ ሪሌትድ ወይ ዕድመ ብምዝማድ እንታይ የድልየና ነይሩ ብዙሕ ኦፐን ዝኾነ ነገራት ኣብ ምምሃርን ተኣታትዩ ክሳብቲ ኣብ ናይ ምጥፋእ መሃይምነት ዝተዋፍርናሉ ግዜ 1982 መወዳእታ 1983 ከዓኒ ኣብ ድሕሪ መስመር ፀላኢ ኣብ ዝነበርናሉ ግዜታት ዳርጋ ናብ ኩሉ እቲ ቀረባ ዝበሃል ንፀላኢ ቦታታት ከይተረፈ ንበዓል ዓላ በዓል ከባቢ መረታ ሰበነ መረታ ቀያሕቲ ከባቢ ጾሮናታት ከባቢ ጽልማ እቲ ኩሉ ብደረጃት ሓላፍነቱን ብደረጃት ዝነበሮ ኣባል ማእከላይ ሽማግለን ምዃኑ ኣብቲ ሪስክ ቦታታት ምሳና ቀሪቡ ይህን ክበሃል ኣኼባታት ክገብር እቲ ናይ ስፖርቲ ናይ ካልእ ዝበሃል ነገራት ነበረ ወላ እውን ከይተረፈ ንኽተኣታቶ ሓንቲ ጋንታ
مسريتو نتخال اسب دما مساخم تصاوت مساخم دلال اندا غبره ابت حبرتسبنان ابتي بزح زنبرو تغارالاي منسي كاب استفرالي بوتاتات وصيو سين وزنبره بهالتات سنطببن نخجمر نخلاله يغبر نير مالتي بزي ملك ازغاني انا اتي زمصو لوطታት ازي ጎል ሕራይንሞ ከምዚኦም ዝኣመሰለ ራእይ ዝነበሮም ሰባት ከምዚኦም ዝኣመሰለ ፕሮግሬሲቭ ዝኾነ ገስጋስ ዝኾነ ጠማምታ ወላ ትጸቢብ ግዜው እንትኾነስ ብዙሕ ነገር ክግበር ይከኣል እዩ ዕድመ ብግምት እቲኻ ስምዒታት ናይ ሰባት ኣብ ግምት እቲኻ ባህላዊ ደረጃታት ናይ ሰባት ኣብ ግምት እቲኻ ክግበር ይከኣል እዩ ዝብልዎሞ በተዓሙ ንኽገብሩ ኸኣኒ ብኣካል ዝሳተፉ ነብሩ ሰባት ከምዚኣቶም ክትርኢ ከለኻ ኣብዚ ዝነበረና ናጽነት ኤርትራ ኸ እንታይ ዓይነት ራእይን ኣበርክቶን ክገብሩ ይኽእሉ ነይሮም ኢለ ክሓስብ ከለኹ ከም ኩሎም ቶም ካልኦት ብፅኦቶም ከም ውክልና ንዑ ወሲደ ማለት እዩ ካደ ካብቲ ዝሓስየኒ ማለት እዩ ቶም ኦፐን ዝኾነ ራእያ ወይ ክፉት ጠማምታን ንሓፋሽ ክጠቅም ዝኽእልን ንኹሉ ማዕረ ተሳታፋይ ዝገብርን ኣሳታፋይ ዝገብርን ኩነታት ራእይታት ናታቶምሲ እንተዝህሉ ሕጂስ ከመይ ምኾንና ነርና ኢለ ካብ ዝተሓሳስበን ነገራት እውን እዚታት እዩ ማለት እዩ እዚ ድምፅ ራድዮ ኤረና እዩ ናይ ኣማኒል ኣስራቱን ጠቂስካለይ ነርካ ናብ ትምህርቲ ከም ድሓገዘካ እሞ ከመይ እያ ነይራ ሓሊፍካ ዶ ድሓገዘካ ጠቂሙካ ዶ ወናይ ብሓቂ ሓሊፈ ኩሉቲ ንማትሪክ ክቅረብ ከለኹ ብዙሕ ቀደም ስንባዕሉ ዝነበረ ወረቃቅቲ ኣምፂኡ ኣብ ብሓንሳ ፊዚክስ ይኹን ማትስ ይኹን ካልእ ነገራት ምሳይ ክሰርሕ ኣብ ከረን ይሓድር ነይሩ ማለት እዩ ብሓደ ቦታ ነርና ሓደ ሳምር ናይ ብሓቂ ነቲ ሕቶታት ኣነ ሒዘሉ ኸይድ ከመይ ገይረ ክምልሶ ከም ዘለኒ እንታይ ቴክኒክስ ክጥቀም ከም ዘለኒ ናብቲ ተሞክሮታት ህድኣት ማለት እዩ በቲ ናትና ዝነበረ ሌቨል ብዙሕ ዓመታት ኣብ ትምህርቲ ይነበርናን ብዙሕ ዓመታት ክስሩዕ ዝኾነ ትምህርታዊ ናይ ኣካዳሚ ኣይነበረናን ብዝተፈላለየ ካብቲ ቁሩብ ነይሩ ነቲ ሙሉእ ዝኾነ ናይ ትምህርቲ ጋፕ ዝነበረኒ ንኽዓፁ ካብ ዝኽኣሉኒ ሓደ ኣማኒኤል ኣስራቲ ማለት እዩ ብጉልበቱ በቲ ዝሕግዘን ነበረ ማቴሪያልስ ብትዕጉሱ ኸኣኒ ብጣዕሚ ኣረዳኣይ ገላፃይ ዘይድህል ሰብ ኣብ ርእሲኡ ኸኣኒ ትሑት ምቕሉል ከማን ንስኾን ብጣዕሚ ሞደይደክም ዋን ኦን ዋን ኩሉ ሰብ ሓገዝ ዝደለየ እንዳረድአ ዝኸይድ ነበረ ሰብ ብፍላይ ክርስዖ ዘይክእል ናቱ ትዕግስትን ሓልዮቱ ናብ ሰባት እቲ ኣነ ሽዑ ድማኒ ብሰንኩን ካልኦት ብፆትን ዝሓገዙና ኸኣኒ ፃዕርታት ጌርና ነቲ ማትሪኩሌሽን እውን ክንሓልፎ ምኽኣል ሓደ ናይዞም ከምዚኦም ዝኣመሰሉ ውፍያት ሰራሕተኛታት ፃዕረኛታት ኩሉ ሰብ ክመሃርን ክሰርሕን ዝደልዩ ፅቡቅ ራእይ ዝነበሮም ሰባት ከም ዝኾነ ኩሉ ግዜ ዘይርስዖ ኣብ ሕልናይ ማለት እዩ ንኤርትራ ዋጋ ዝኸፈሉ ሰባት ዓመት መፀን ዝክሮም ኢና ኪኑ ግን ወላ ሓደ ነገር ክንገብር ኣይካልና ሕጂ እቲ ዓመትና ነውሖ ከይድ ከሎስ ልክዕ ከምዚ በዓል ሓደ መስከረም ወይ በዓል ናፅነት ኮይኑ ንስማዓካ ሓደ ሓደ እዋን ኪኖ ዝኽርስ እንታይ ክንገብር ንኽእል ነርና ተኸይና ደይገበርና ሓንቲ ነገር ኤርትራውያን ከም ሕብረተሰብ ማለት እየ እቲ ንዕኦም ዝካር ማለት ኣብ መጨረሻ ኮይኑ ስማዓንሲ ንዕኦም ዝካር ብዝተፈላለየ መገዲ ብከምዚ ንብሎ ዘለና ብፅሑፋት ብስነ ጥበብን ብስእልታትን ብሰላማዊ ሰልፍታትን ይግለጽ እንድዩ ከምዚ ዝበልክዮ ግን እቲ ኩሉ ዝገለጽናዮ ግን ናብ ሓደ ተደሚሩስ ነቲ ናቶም ሓርነትን ናጽነትን ከረጋግጽ ዝኽእለሉ ኩነታት ግን ኣይበፅሐን ማለት እዩ በንጻሪ ግን ንሳቶም ናቶም ምጥፋእ ወይ ናቶም ዘይምህላው ግን ንምሉእ ተዘይበልና ንዝበዝሕ ህዝቢ ኤርትራ ካብቲ ቀንዲ ካብቲ መንግስቲ መፈላለይ ወይ ክለዓል ካብ ዝገበርዎ ወይ ክሓስብ ካብ ዝገበርዎ ነገራት እዮም ይብል እዞም ሰባት እዚኦም ንብል ዘለና ኩሉ ግዜ ማለት እቲ ዕለት ንጠቅስ ስለ ዘለና እምበር እዚኦም ሰባት ጸሓፍቲ ጋዜጠኛታት ወይ እዞም ናይ ፖለቲካ ካድረታት ነበሩ ጥራይ ኣይኮኑን ክንደይ ኤርትራዊ ቅድሚኦም እንድሕሪኦም ዝተኣስረሎ ከም ነዚኦም ከም ሓደ ውክልና ጌርና ኢና ንዛረበሎም ዘለና ማለት እዩ ምክንያቱ ኢወዛን ይጅዋል ማለት እዩ በቲ ናይ ሽዑ ግዜ ምዕቀኒ ፈፂምካ ክትሓስቦ ዘይትኽእል ዝነበረ ሞ ዝተገብረ ስለ ዝኾነ ናይዚኦም ከምኡ ምዃን ከኣኒ ነቲ ቅድሚኡ ዝተገብረን ነቲ ድሕሪኡ ዝተገብረን ዓብ ፅልዋ ነይርዎ ማለት እዩ ኣነ ከም ሰብሲ ንባዕለይ ነቲ ንኸዶ ነበርና ከም ሃገር ደረጃ ንትካይዳ ምስ ኩሉ ጉድለታቱ ሙሉእ ተስፍውን እየ ነይረ ማለት እዩ ናታቶም ከምዚ ምዃን ካብቲ ናይ ብሓቂ ኤርትራስ ካብቲ ዝነበረ ሲርኩላር ዝኾነ ኮለል ክትወፅእ ኣይትኽእል ኢና ናብ ዝብል ምትንኻፋት ካብ ዘእተወና ሓደ ነገር እዩ ኣነ ብውልቀይ ክሪኦ ከለኹ ካልእ ኤርትራዊ ድማ ብጀካቲ ናቱ ኣሕዋቱ ኮይኖም ቤተሰቡ ኮይኖም ደቂ ዓዱ ኮይኖም ሃገራውያን ኮይኖም ዝኸሰሮም ከምዛ ዓይነት ስምዒታት እውን ከም ዘለዎ ብዙሕ ሰብ ይርዳእ ማለት እዩ እዚ ነገር እዚ ሕጂ እሳቶም ወላ ንሕና ኣይንግበረሎም
እዚ ቁጥዕ ፈጢሩስ ለውጡ ኣብ ምምጻእ ክሕግዘና ክንድግብዎስ ከምዚ ተላማሚድና ምስቲ ሽግር ምስቲ ዘይነብር ነገር ምስቲ ሰባት መዓልቲ እናሓቆቁ እናጠፍኡ ብዘይ ፍርዲ ንዓመታት ብዘይ ፍርዲ ተዳጉኖም ከለዉ ኣብ ምልማድ ደይኮናን ከድና ዘለና ቁጥዕ ዶ ክፈጥረልና ነይሩ ከም ሕብረተሰብ ለውጥና ምምጻእ ክድርኸና ዶ ነይርዎ ወስን ዲሞት ዝሕቆን ዘሎስን ዲ ለውጥ ንምምጻእኮ ፈተነታት ኣለይ ማለት እዩ እቲ ፈተነታት ብጀካቲ ብሩኡይ ኩሉ ፓብሊክ ዝሪኦ ፈተነታት ሲ ወላት ናይ ተሓሳስባ ለውጢ ኣብ ኤርትራ ፈትሒ ክህሉ ኣለዎ ምባል ንባዕሉ ሓደ ለውጢ እሶም ዝፈጠርዎ ለውጢ ማለት እዩ ንእሳቶም ተኸፊሎም እሳቶም ብህይወቶም ነቲ ዋጋ ከፊሎም ግን እቲ ኩሉ ስምዒታት ንኽመጽእን ክለዓልን ዝገብሩን እሳቶም እዮም ዝብል እምነት ኣለና ወይ ቅድሚኦም ዝነበሩን ከምኣቶም ንጹሃት ማለት እዩ እንታይ ኮይኑ መቲ ቁጣዕቲ ሲ ናብ ሓደ ግብራዊ ዝኾነ ለውጢ ክመጽእ ዘይከኣለን ዝብል እሱ ካብ ዓቕመይ ንላዲ ይኾን ትሕቶ ምክንያቱ ንዑ ንኸይከውን ዝገብሩ ዘሎ ፋክተርስ ፍትሒ ኢለ ይለዓል እሞ ዘይፍትሓዊ ነገር ባዕለይ ክገብር ከለኹ እውን ካልእ ችግር እዩ ማለት እዩ ፍትሒ ማለት ንብዙሓት ሰባት በብናቶም ዝገልጽዎ ዓይነት ኣካይዳ እንዳኾነ ኣብ ዝኸደሉ ዘሎ ዓለም ሽግራ ኣሎ ማለት እዩ እሱ ድማ እንታይ እዩ ከምዚ ዝብለኪ እቲ ሽግር ክንዲ ዝኣኻኽበና በቲ ሽግር ጌርና ኸማን ንፈላለ ማለት እዩ ሕጂ እቲ ፍልልያትን እቲ ራእይ ናይ እዞም ኩሎም ንብሎም ዘለና ኣብ ሓደ ዘይምምፃእን ኣብ መጨረሻ ድማኒ ነቲ ኩሉ ንብሎ ዘለና ግሪቨንስሲ ኣኪቡ ናብ ሓደ ቻነል ዝገብር ፍትሓዊ ዝኾነ ተሓሳስባ ዘለዎ ሊደርሺፕ ኣይተረኽበን ማለት እዩ ምክንያቱ ኣብቲ ኩሉ ሽግራት ንሰማማዕ ነቲ ሽግራት ግን ከመይ ጌርና ማእዚና ናብ ሓደ ናይ ብሓቂ ለውጢ ከምፅእ ዝኽእል ሓይሊ ክንቅይር ግን ኣይከኣልናን ማለት እዩ ምክንያቱ ልክዕ ከምቲ ስርዓት ዝገብሮ ዘሎ ዘይፍትሓውነት እቶም ፍትሒ ኢልና ንብገስ ሰባት እውን ነቲ ፍትሒ እንዳሓተትና ካልእ ግን ፍትሒ ክንረግፅ ስለንርከብ እቲ ብሓቂ ነዚ ክርዕሞ ዝደሊ ሰብ ነቲ በቲ ስርዓት ብሰንበዲ ድማ ብዘይፍትሓውነት ኣብ ፍትሒ እናበሉ ዘይፍትሓውነት ክገብሮ ከለዉ ክስዕብ ኣይክእልን እሞ መሊሱ ካልእ ጫሌዳ እንዳፈጠረ ናብ ነገራዊ ወይ ናብ ዝጭበጥ ፍትሓዊ ዝኾነ ስርዓት ንክንቅይር ኣይኽኣለናን ይብል ሓፂር ግዜ ፀዊዕካ ነዊሕ ሒዘካ ኣለኹ ምስቲ ኩሉ ዘጋጥመካ ሓንደበት ናይ ፋሚሊ ጉዳይ ቅሬታ ገበረለይ ኣሕመድ ሒዘካ ኣለኹ እዚኣ ግን ክንሰግራ ዘይብልና ሕቶ ስለ ዝኾነ እዛ ናይ 18 መስከረም እምበር ኣብዛ ዘለኻያ እዋን ተዋጢርካ ትብልሰለይ ከም ዘለኻ ተረዲእኒ ኣሎ ክገድፈካ ይጅኻ ኖ ፕሮብለም ንሓን ኤርትራ ክውን ንክትከውን ኩሉ ዓይነት መስዋዕቲ ዝኸፈሉ ዋላቶም ጋዜጠኛታት ኮኑ ዋላቶም ፖለቲከኛታት ዋላ ኩሉ ዝተኣሲሩ ዘሎ መብዛሕትኡ ነቲ ስርዓት ዘይተቐበለ ወይ ኣብ ኤርትራ ለውጢ ክመጽእ ዝሓሰበ እዩ ነዚኦም ዘይኮነት ኤርትራ ሕጂ ኤርትራ ክትኮነኒ ኢሉ ዝሓስብ ሰብ ኣሎ ነዚኦም ዘይኮነት ኤርትራ ንመን ክትከውን ትኽእል ኢልካ ትግምት እወ እሱ እንዲሞቲ ሚዛን ምዕቀን ከዓ እሱ እንዲዩ ኤርትራሲ ኦፍ ኮርስ ቶም ተቃለሱላ ነቶም ዘይተቃለሱላን ዝተቃለሱላን ከርህውን ፍትሓዊ ዝኾነ ሕብረተሰብ ክሃንፅን እዮም ተቃሊሶም እሳቶም ከምዚ ምዃኖም ንነፍሶም ጥራይ ተቃለሱን ወላ ሕጂ ዝሽዑ ዝሓለፍዎ ሓሊፎሞ ዘለዉ ነገር እውን ንነፍሶም ኣይነበረን ዝብል እምነት ኣለኒ ልክዕ ከምቲ ዝቃለስዎ ነበሩ ቀደም ተቃሊሶም ምስ ባዕዳዊ መግዛእቲ ዝኣተው ሕጂ እውን ምስ እቲ ሃገራዊ ዝኾነ ገዛኢ ኣብ ሕጊ ኣብ ምቕያር እዮም መስዋዕቲ ከፊሎም ማለት እዩ ሕጂ እንታይ ዝብሎ እወ እዚኦም ንነፍሶም ወላ ክረኽቡ ኢሎም እንተዘይተቃለሱሲ ኣብ ህዝቦም ክርእይዎ ዝደልዩ ለውጢ ክርእዩ ስለዘይከኣል እዮም እምበር ከም ሰባት መጠን ንሳቶም እዞም ንብሎም ዘለና ጋዜጠኛታት ይኹኑ ወይቶም ንብሎም ዘለና ሓለፍትን ሚኒስትራትን ካድሬታትን ንብሎም ዘለና ይኹኑ ካልኦት ብዙሓት ተጋደልትን ህዝብን ክዓርቂሎም ዝመፁ ይኹኑ ኩሎም እዞም ሰባት እዚኣቶም ምናልባት ንነፍሶም ብከም ብልሽው ስርዓት ኣብ ዝህልወሉ ግዜ ንክነብሩ ዝቐለለ ኩነት ነይርዎም ክኸውን ክእል እዩ በቲ ዝነበሮም ሓላፍነታትን በቲ ዝነበሮም ኣፍልጦን በቲ ዝነበሮም ንቕሓትን ማለት እዩ እዚኦም ንቕሓት ክፋል ናይቲ ሕብረተሰብ ግን ንህዝቢ ኤርትራ ንቕሓት ንክፈጥሩ በጃ ኮይኖም ማለት እዩ ስለዚ እሳቶም ፅቡቅ ብዘይ ምንባሮም እወ እሶም እኳ ዘይነበሩላስ ኣደይ እንታይ ክትኮን ትኽእል ኢና ንብለና ማለት ኣደይ ሓይሊ የብላ ፓወር የብላ ስልጣን የብላ እዞም ስልጣን ሒዞም በትሪ ሒዞም ኩሉ እንዳፈለጡ እኳ ፍትሒ ሓንቲ መዓልቲ ቅድሚ ፍትሒ ጠጠው ክብሉ ዕድል ዘይረኸቡስ ኣደይ ወይ ሓፍተይ ወይ ሓወይ ከምኡ ድማ ጎረቤተይ ወዲ ሓወይ ወዲ ሓፍተይ ገለ ከም እንዳበልና ኩሉ ኤርትራውሲ ከመይ ገይሩ ክረኽቦ ይኽእል ኢልካ ክትሓስብ ማለት እዩ እዚ ከዓ እቲ ዘላዓለካሲ ናቶም ከም ውልቀ
نتي حبراو حساب نختحسب إذا قد دكام مالتك نعكني تمزلع على سبات وي مزنت وي حاجة لو ما يتحبرت السب إذن حرقي بمسي بتدخمن حيل زي بلون already قداي زخون حبرت السب كي أبحق زي بلون سرعت انتاك هو نخيل انتلكا إذن رياض لنا أخاتي مالتي إذن رياض لنا حنفش فيشن إذن رياض لنا انتي سلا ترى هم إلى حتى كأت أحمد أوه نتسرعت كم مخانيلو دليل سوات سمعي كم مخانيلو سقاب قال يوم سقاب تمود أتاهم كم مخانيلو صنحمه أمنهم سم سوات حطهم يزاروا سلازي حقين أو كالوت سوات أبزم حقين زاروا لهم دلناتهم لهمتنا يتحبرة سب تحسس كله تحبرة سب مسولهم تجهسه زي حسب له مخنيات سنتايو كم مخانيلو وي كم زي عدل سي نمبر فتحوه خون زي تقلق كم زي تقلق سخم مخانيلو سمعي لازم خميلي عمس قبل على خلق الزوردس أبنو سكفنا خم زورد غيرنا زي نحسب لنا سبات نحدا ناي بوليتيكا قداي ببوليتيكا كتكسس تخيليها أما ترى جن أب نسأ بيت فرد ندحر لا غريبك تي حق النت كايزو واتساكا مالتي أبانا جن ببوليتيكا تخصص مو اتزفرد كهاني بوليتيكا وبيت فردي نسأ بيت فردي زي كونس بوليتيكا وبيت فردي خون اتي زي فتحاوت بلد لها بوليتيكاوي سرعات السوزو قومو زي فتحاوي بوليتيكاوي بيت فردي خون مو أب كم زخونتات انتاي زخون زلو اتي كساساي بعلتي زي فتحاوي نبلو زلنا سرعات اتي فراداي كاني بعلي خون مالتي تي زي فتحاوي نبلو زلنا سرعات مخنياتو اتمابتي نسأ بيت فردي خوينم نخلو زمت بنسأ عينن بعين حقاونتن كريوز كلو زنور سبات ناتو أتمامتان بوليتيكاوي أتحساسبان وكأخ جبرو زلون تجبرتي يخونمو أب كم زخونتات كساساي بعلو فراداي بعلو أسراي بعلو أب زخونو لجزء شجري مالتي حج أب كم زي إتهم أتحساسباتات نبلم زلنا إتهم نز حسابات زي انترتين زجورو إتمنى السكوت عيسى راح يخسر الحزر لي لازم سبعات وكاو أب حق أنت زقربهم سي حزب قتلوا مبلا نيرو قدم تقاتل محلو بتزجورو وجلس بحالندي أما خمسة عينات نا حقي أكايد عالم يلن سب أب حق زقرب حقي أفريسو أبز بحالو بزغل زي زم سبعة زياتهم حقي خمسة فرسون حلفنت كوس ديك الأخبار حقي نا منجستي كما يجرو كفردهم خيل مالتي حدث من خفردكو كخصوصا زغل حقتات بتي أخبار حقي كقرب له خلالو حقي سي زن تحسوا بس عن قصاتي زيلو كوصعو زغل نجر كقرب خلالو كساسي بعلو أسار بعلو فرادي بعلو أبزل ولو شجري حجتهم نزح حساب زيت منقسي دليتات يقولون تجديدي ويانا 5 جرامين أمريكا 5 جرامين جلس بحال خاون خيلي زم سبازياتهم كون دحركم جرام كينام جرامين مالتي جن كم زجبرون كم زجبرون تبردن اتمنقستي يخصكم زلوا أبحقها أربعم زلوا مالتي حج أبحقي كأربعم بزي مخالص كلاتنا إيرتراويان كنت سألوا زجباء ناي مثل حطي مالتي أنا كنت حادي ولا ونت منقسي فتي منقسي إرتراسي تصبق كجبريز دلي تي إنتنشن تصبق يو قال جيجاكتات من الله يلز أمنكو نت منقسي إرتران تاي خد زلوا زم سبازي أتم أب حق غرب اللوم يا أمنا يا منقستي يا أمنا يا ود بي يا أمنا يا مرحيز بلسل وتم سب نحن بحق أمنهم كوينو يتزقبر زلوا قنع نجاري لنحز أمن كوينو بقنع ما قد يأسير ومدلو حدا بقنع ما قد أسير دول سرعات سلمتاي بقنع زخوني مجابا يا ويبيت فردي كقربهم دلو زي كون اتم ناتو سعبتخي كندي بوليتيكاوي ويكاني ولقاوي فقري ابسبات غيرم زسرحو نمنتاي هاجر درجه حاسب زي كله هاجر ناس حجز اذن فتوى منقسن فتوى ودبني مرحالو صباح نقول انا زي فتوى منقسن انا زي فتوى مرحن مسمصخه بخمزي زخيدلو نا حقي صوتا منقست بعلو اساري بعل خساسي بعل فرادي اب زخونلس حنت هاجر كميلا تقصل تخل اب ايد ناي بوليتيكانياتاتن سبسلطانن زلو ناي فردي ነገር كاني ፖለቲካው ስለዝኾነ ኩሉ ግዜ ፍትሓውነት ክህልዎ ይክእልኒ ምክንያቱ ከመይ ጌሩ ነቲ ፖለቲካል አጀንዳናቶም ዘሳልጥ ንሳቶም ኣብ ስልጣን ዝፀንሕሉን ካብ ተሓታትነት ዝሃድሙሉን ነገራት ስለዝገብሩ ሰም ዝበልዎ ቁኑዕ ካልእ ግን ድምፂ የብሉን ሰም ዝገበርዎ ቁኑዕ ካልእ ግን ሕማቅ ገይሩ
أبزبلي خاطئات مالتي سلازس نتهم نزي انترتين وين نزي حسابات زي كم صبو غيرهم زوز وي منغسي إرتها قدات يبلون وي قداف كم زي كونان قلا زبلو كومن دحر كوينو نزي مجلس خون زقل أب حق مقراب تراي حق إذا حاسبك أب حق نقرر زي سكت مغنيات يقولون زبل أمنات هالني كالي بوليتيكاوي نقرات بدحرين دحر زي يبلو Thank you أتا أحمد نور حاجوس نذا لهم زي أخنو دينا نذا الواش كتتقاللو زح أبز حسب كحسابات ترف سعر قرتلي نحد دا عدلك وكا بمغنيات مسكرم 10 شمن تختشن حال انت أسرو على نزارب لنا كل جزء أبحلناي انتي كبل دلي زيهم ناي مجمريا أسرات هيكونن ناي مودات أسرات ناي ارتاح هيكونن قدوميهم ماشي حتى أسيرهم بزيف تحاولنت دحريهم ماشي حتى أسر له بزيف تحاولنت نزوم كلهم زولد أخاني ما هسناتن أبوتاتن كأ قالوا مالتي أحوات أحد كقالوا مالتي حزب إرترا بز كله نبلا زلنا زيف تحاولنت بتيلو يصلي مالتي أما منالبات أنا كل جزء زعبا زناي ما أعتز نذكر كلنا ويكذكر كله استمع كله قصاي كيمثل كم زي نعتاتهم تراي فوكاس نقبر دلنا خيمثل زياتهم معكني ناي زي فتحاولنت زل عالم معكني خوينهم زوم سبع زياتهم حقين حقاونة نزحاتو كم زي بمركبهم سي حزب إرتراس ناي مشارشة ويكان موداتا عدلو فتحي استقبلت له معلتي كم زخونن نزي فتحاولنت زي نخنوت سكاني كلاتنا تتنكفنا سلازلنا بفتحن بقنعن كحسبنا قنعتي هاجر ويكاني سلاماويت هاجر نفتر كم زي نخيل تراي فتحي أبز رقصلو فتحي أبز قبطلو كل جزيتي زقبط أزلو سب دك يسوق حد رايك لني سلام كأن ركمين خلن مكبات ركمين خلن بس مغنيات اتنا مجمر احنا حسب زلنا عادنا نخلو تخون إرترا فتحاويت سلاماويت دخونت إرترا نخنقبر قنعن سب كأني بتجبارون بحقنتون زوصالون زسرالون دامبر بناي بوليتيكاوي فردتات جيروز تفعلون زي تخون هاجر نخد كنولنا كلاتنا بقنعنا بفتحاونة بحقن كيد بتصور أتو أحمد نور برهان حاجوس يغني لي كبرتي هبلي أبتاز نبرتك حد أرجزي تتصابيبك حتى تاتي لازم لسكالي ديجي مي مسكنك كبرتي هبلي حرق غلطة كتسليو صارخن جزي خمسي بزح سماع رخيبو بزح نفتحي كتمت كيليو بحفش وجن كنوع ملاحن ليدرشيب رخيبنا بقناع علامان تعاوت نقبت حكا از جبرية زلخي بزلع على قتل له هاي تحمقي كم هون قاتل ثانك يو زي دمت راديو إيراناي كبرى سمعتي راديرنا بأقاتامي 10 شمنت مسكرم بس أتو أحمد نور برهان حاجوس جبركو الركب أبز توديله داقم بخال مدب كمل سكمي تغصيركم ما يبلنا سنيكني